ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሩ ትምኒተ እዩ እምበኣር ሎሚ እውን ከም ወትሩ ዝተፈላለየ ዜናታትን ሓበሬታታትን ሒዝናልኩም መፂና ኣለና። መጀመርያ ኣብቲ ማሊ ዘጋጠመ ናይዚ ቻነል ብድሆታት ሪኢኹም ኣለኹም ምስ ዩቱብ ዘሎ ውግእን ባእስን ክገልፆ ይክእልኒ ብርቱዕ ዝኾነ ተፃብኦ እዩ ዘለኒ ካብ ዩቱብ ባት ክፋል ናይቲ ንሳቶም ዝብልዎ ንሶም ዝደልይዎን ስለዘየጉልሕ ዘለኹ ኣነ ንሕና ክንፈልጦ ዘለና ንዓና ዘገድስ ሓበሬታ ሸር ክገብር ስለ ዝደሊ ኩሉ ግዜ ኣብ ጫፍ እየ ዘለኹ። ስለዚ ከይትስንብዱ ሓደ መዓልቲ ክዓፅውኑ ከም ዝኽእሉ እውን ግምት ኣለኒ። መዓስ ኣይዶኖ ግን ዘይተርፍ እዩ። ንስኻትኩም ግን ክሳብ ሽዑ ንከታተል ድሕሪኡ ድማ ዝኾነ እንተጋጢሙ ሓበሬታ ብትዊተር ወይ ብፌስቡክ ወሃበኩም ክኸውን ክበክም እየ። በቲ ኮይኑ በቲ ምሶም ኮሚኒኬት ትገብር ኣለኹ። ሕጂ እውን መዓት ኮሚኒኬሽን እዩ ዘለና ንሳቶም ብንጹር እዚ ትግበራ ይብሉኻን እዮም ግን እቲ ሕግናትና ሲስተም ናቶም ሲ ክቕይዱኻ ብጣዕሚ እዮም ዝፍትኑ። በቲ ኮይኑ በቲ ክንቀፅል ኢና። ኣብ ግዜ ቢንያም ከዓ ኣይሆብ ቢንያም ጠጠው ከይበለ ጠጠው የብሉን ንኾኑ እሳ ጥራይ ሓንቲ ትምኒተይ። በዚ ኮይኑ በቲ ንመለስ ቢኒ መመሊሱ ታሪክ ዝሰርሕ ዘሎ መመሊሱ ታሪክ ይሰርሕ ኣሎ። እቲ ታሪክ ድማ ዳርጋ መግለፂ እውን ክርከቡ ኣይክእልኒ ዘሎ ኣብዚ እዋን እዚ ዳርጋ ኩላ ቢኒ ቢንያ ትብል ዘላ ብኩሉ መንገዲ ክንሪኦ ኢና። ካልእ ግን እንታይ ከርእየኩም ደልየ ኣለኹ ልክዕ ከምዚ ንሕና ብቢኒ ንቕለዎ ዘለና ኣብ ኣሜሪካ ከምኡ ድማ ኣብ ኤሮፓ ሓደ ዓብይ ካልእ ፖለቲካዊ ኩነታት ተፈጢሩ ኣሎ። እሱ ድማ ምርጫ ናይ ኣሜሪካ በፅሒዎ ዘሎ መዓዝን ምርጫ ናይ ኣሜሪካ ዝኸዶ ዘሎ ኩነታት ምክንያቱ ዶናልድ ትራምፕ ዘጋጠሙ ዕንቅፋት ትሪኢኹም ኣለኹም። ፈተነ ቅትለት ተኻይድሉ ኣብ ኤክስ ናተይ ተሪኢኹሞ ክሳዕ ክንደይ ካብ ሞት ከም ዝደሓነት ሰብ ዝገልፅ ምኻ ናይ መወዳእታ ዘሎ ሓበሬታ ዘለውን ክርኢ ኢና። መጀመርያ ግን በቲ ዝሕጉስ ዜናታትና ክንጅምር ስለ ዝኾንና ብናይ ኤርትራ ክንጅምር ኢና። ላይክ ግበሩ፣ ሰፖርት ግበሩ ምሳይ ቀፅሉ። ብዙሕ ፅቡቅ ሓበሬታታት ክበኩም እየ። መጀመርያ ሌትስ ጎ ፈርስት ሌትስ ስታርት ዊዝ ዲስ ዋን እዚያ ረኣይዋ እዚ ትሪእዎ ዘለኹም ቢኒ ወዲቑ ናብታ ላይን ብጋንትኡ ተሰኒዩ ክኸይድ ከሎ ኣብ ኣስመራ ከመይ ኢሎም ይረዎ ነይሮም ዝነበረ ስምባደ ዝነበረ ስምዒት ዝነበረ ኩንነት ካብቲ ክንዕወት ከለና ዓወት ናይ ቢኒ ሰለብሬት ዝገብርዎ ዝነበሩ ኣብ ዓወት ኩሉ እዩ ዝርከብ። ኣብዚ ሞሜንት እዚ ዝያዳ ይርዳእካ ፍቅሪ ናይ ብሽክሌታን ስምዒት ናይ ብሽክሌታን ኣብ ኤርትራ ዘሎ ክሳዕ ክንደይ ልቦም ከም ዝተንከፈት ህዝቢ ኣብቲ ከተማ ናይ ኣስመራ ብፍሉይ ፍሉይ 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 ስምዒትን ሓዘንን ከም ዝነበረ ዘርኢ ቪድዮታት እዩ ወፂኡ ዘሎ። ስለዚ ክዕወት ከሎ ቢንያም ፈንጠዝያን ሓጎስን እልልታን ጨብጨባን ጥራይ ዘይኮነ ናይ ቢንያም መውደቕቲ ልዕሊ ኩሉ ጥዕና ናቱ ስለ ዘገድሶም ናይ ቢንያም ምውዳቕ ክሳዕ ክንደይ ከም ዘሕረቆምን ክሳዕ ክንደይ ከም ዘሰንበዶምን ክሳዕ ክንደይ ሓዘኖም ከም ዝገለፁን እውን ዘርኢ። ስለዚ ንዓይ ጥራይ ድዩ ዋላ ንኩልኻትኩም ኣይርዳእንን እዩ። ቢንያም ፍሉይ ስምዒት ኣብ ኤርትራውያን ፈጢሩ ኣሎ። ፍሉይ ስምዒት ኣሰልጣኒ ሳምሶም ኣብ ኤርቲቪ ኣብ ዝገበረሉ ኢንተርቪው እንታይ ኢሉ ዳርጋ ምስቲ ናይ 91 ዝነበረ ናይ ናፅነት ፅምብል ዝዓይነቱ ምናልባት ኣነ ንእሽተይ ከለኹ ናይ ናፅነት ስለ ዝዝክሮ ኣብኡ ከለኹ እውን ብስቕ ከብለልኩም ኣብ ግዜ ናፅነት እንታይ ነይሩ ኣነ እኳ ብዙሕ ስድራይ ሕየል ዝበሉ ስለ ዝኾነ የብፅኡንን እዮም ነይሮም። ምሸት ግን ኣብ ከረን እየ ዝብለኩም ናይ ኣስመራ ይፈልጦን ኣብ ከረን ግን ኣብቲ ከተማ ከመይ ገይሮም ኦርጋናይዝ ገይሮም ካብ ሳሕል መፅኦም ኣነ ይርዳእንን እዩ። ግን ማይክሮፎናት ተገይሩ ጅራፊዮር ዝበሃል ኣሎ ኣብ ከረን ማይክሮፎናት ተገይሩ ምሉእ መዓልትን ምሉእ ለይትን ደርፍታት ይድረፍ እንጂ ከምዚ ከማይ ካብ ተራ ስድራ ቤታት ተመፂኻ ኣብ ገዛኻ ሬድዮ የብልካ ቲቪ የብልካ ከምኡ የለን ኣብቲ ገዛውትና እውን ኣይነበረን። ስለዚ ንመጀመርያ ኢና ከምኡ ሪላክስ ዝኾነ ሙዚቃ ናይ ሰውራ ንሰምዕ ነርና። ፍረ ፃዕርኻዩ ህዝበይ ፀሓይካ በሪቓ ያ ለይለይ መርሃዊ ረኺባ ዓባይ ኣስመራ ይብል ነይሩ። እታ ኣስመራ ትብል እውን ሓዳስ እያ ንዓና ታሽም ንኣብነት ኣነ ኣብ ኣይፈልጦን እየ ነይረ ኣስመራ ንእሽተይ ስለ ዝነበርኩ ኣስመራ ገልታት እውን ሓድሽ ነይሩ ኣና ኩሉ ነገር ሓድሽ እዩ። ተጋደልቲ ሳሕቲ ኣብ ከረን እቲ ዝዓበየ ወታደራዊ ማዓስከር ናይ ደርጊ ስለ ዝነበረ ብፍፁም ብፍላይ ኣነ ካብ ገዛ ባንዳ ስለ ዝኾንኩ 18ኛ ድዮም
كم لما قالت بحالته معسكرات بتقع جزات ناي نيرو بالسراويت ناي طورينا نبلون بتورسي لبنا زتافيو بقى ليتن كثرنا عم تراينا نري ترى وتهدر كايكونن بقى بزي ساحل كيدوم نيروم تسعيروم يملسو تكنا مسؤولين يموتوا يدالونا ونكخد كل نوجز دالي كم ترى كوف زباله ممهر قال يكون ترى وتهدر اوجز خيدي ስለዚህ ኣብቲ ካብ ሳሕል ክምለሱ ከለዉ ብጣዕሚ ሕርቃና ኣለዎም እንታይ ክብለኩም ደልየ እቲ ስምዒ ሽዑ ዝነበረ ፍሉይ ትናፅነት ምስ መፀ ኣነ እንታይ እዩ ትናፅነት ኣይርዳእኒ ነይሩ እጅ ክዕስበልኩም ኣይደለኒ እንታይ ኢና ዝግበር ዘሎ እቶም ደርጊ ክኸዱ ከለዉ ይዝክሮም እየ ግን እንታዮም ነይሮም ደርጊ ሰብ ከም ዝቐትሉ እዩ ዝከረኒ ግን I didn't understand ነፅነት እንታይ ምዃኑ ግን እቲ ስምዒት ሽዑ ዝነበረ ዳርጋ ንዓመት ቀፂሉ ክትብሎ ትኽእል ኢኻ ምሸት ብፍላይ ምዕባይ ሓወይ ድዩ ዓርክናቱ ድዩ ገለ ክሹፍ ገለ ድበሃልካ ሽዑ ይመፅኡ ክሹፍ ገለ ገይሮም ይኸዱ እሞ ኣብቲ ከተማ እዮም ትዩ ገለ መለ ከምኡ ቀደም 6 ካብ ገዛ ከይትወፅን ኢኻ ኣብ ከረን 91 ዝነበረ ግዜ 6 ካብ ገዙ ጭሩ ኸማን ኣይትወፅን እያ ምክንያቱ ዝሰኸሩን ዝዓበዱን ብረት ሒዞም ማዕሽግር እዩ ዘሎ ኣብቲ ግዜ እትኸ ክሳብ ፋዱስ ናይ ለይቲ ይፀንሕ ሰብ ስለዚ ሪል ናፅነት ክስምዖት ንጀሚሩ ሰብ ማለት እዩ እዚ ሕጂ ንሪኦ ዘለና ድማ ሳምሶን ምስ እያ ተሓሒዙ ክገልፆ ፈቲኑ እንታይ ኢልዎ ከምቲ ናይ ግዜ ናፅነት ዝነበረ ስቕ ኢልካ ወፂኻ ሰለብሬት ትገብሮ ምክንያት ዘይብል መዓልቲ ናፅነት እንዲያታ ምክንያት ግን በቃ ስቕ ኢሉ ሰብ ሰለብሬት ትገብር ነይሩ ናይቲ ተዓፂዎ ዝነበረ ናይቲ ዝእሰሮ ዝነበረ ናይቲ ዝጭፍጨፎ ዝነበረ ናይቲ ዝቕተሎ ዝነበረ ኮምፕሊት ናፅነት እዩ ረኺቡ እቲ ህዝቢ ስለዚ ናፅነት ናይ ኤርትራ ካብ ደልሃመት ናብ ብርሃን ዘውፅአት እያ ነይራ እቲ ናብ ሳሕል ዝነበረ ቃልሲ ሞትን ጥራይ ዘይኮነ እቲ ህዝቢ ኣብ ከተማታት ዝነበረ ዝበዝሐ ከተማታት ኣስመራ ብጣዕሚ ብርቱዕ ዝኾነ ሓለዋ ከም ዝነበራን መዓት ሰብ ይእሰርን ይቕተልን ከም ዝነበረ ዝፍለጥ እዩ ከምኡ ድማ ኣነ ንእሽተይ ስለ ዝመርኩ ኣብ ከረን ብፍፁም ካብ ገዛኻ ክትወፃ ኣይትኽእልኒ 16 ዝሰኸሩ ኣለዉ ዝዕንድሩ ኣለዉ ዝበኣሱ ኣለዉ ብዙሕ ታሪክ እዩ ዘሎ ካልእ ነብሲ ዝኻለይ እንታይ ንክንብል ኢና እዚ ኣብ ኤርትራ ዝረአ ዘሎ ስምዒት ናይ ቢንያም ፈጢርዎ ዘሎ ምስቲ ታሪካዊ ኣመፃፅኣ ናይ ኤርትራ ድሒሩ ድማ ናይ ቢንያም ብፍላይ እዛ ሕጂ ካብዚያ ወዲቕዋ ዝነበረ ተንስዩ ካልኣይ ግዜ ምዕዋቱ ድማ ልክዕ ምስቲ ታሪክ ናይ ኤርትራ ምስቲ ስምዒት ናይ ኤርትራውያንን ተዓፅያ ዝነበረት ሃገር ሓፍ ኢላ ናብ ብዙሕ ምስቲ ታሪክና ዝተሓሓዝ ስለ ዘሎ እቲ ህዝቢ ምስ ኮኔክት ዝኸውን ዘሎ እቲ ናይ ቢንያም ነገርሲ ኩሉ ነገር ነቲ ህዝቢ ድሕሪት እናመለሰ ልቡ ይትንክፈሎ ስለዚ ኣነ ብከምኡ ክገልፀ ይኽእል ናይ ቢንያም is not a simple thing by the way ናብ ካልእ ከይሓለፍኩ ከለኹ ቢንያም ቀጥታዊ ሓበሬታ ሂቡ ነይሩ ምስ ናቕፋ ፕረስ ደው ኢሎም ረኺቦሞ ነይሮም ገለ ካብቲ ዝበሎ ድማ ናይ ብሓቂ በቲ ዝግበረሉ ዘሎ ደገፍ ናይ ህዝቢ በቲ ዝግበር ዘሎ ኣብ ውሽጢ ዓድን ኣብ ደገ ዓድን ናይ ብሓቂ ከም ዝሕጎስን ከም ፅቡቅ ከም ዝስምዖን ናብኡ ከይዱ ምስ ህዝቡ ነዚ ዓወታቱ ክፅምብሎ ድማ ናይ ወትሩ ምንዮቱን ትምኒቱን ባህጉን ከም ዝኾነ እዩ ዝገልፅ ከም በባልኩም ሰለስተ ናይ መድረክ ዓወታት ኤርትራዊ ነብሪ ጎልጎል እዚኣቶም ሳ ዝበለ እዮም እዚ ረዚን ዓወት ኣሽንኳይ ንዓና ንኤርትራውያን ህዝብታት ኣህጉር እውን ኣብ ምፅምባል ሓጎስ ይቀኒ እዩ ይኹን እምበር ትማሊ ኣብ መድረክ 16 ቢንያም ራብዓይ ናይ መድረክ ዓወት የመዝግበልና ዶ እናበልና እታ ዘጋጠመቶ እንድዩ ዝገልፁ ዘለዉ ድሕሪ መውደቕቱ ብደቂ ጋንቱ ተሰኒዩን ኣበያ ረኺብናያ ትብሉ እቲ ካልእ በዝሓና ሎሚ جمار تور دي فرانس ኣብ ገለ ረኺቦሞ ከም ዝነበሩ ዝገልፅ ኣሎ ሎሚ ኣብ ግቡእ ግዜ ፅወቱ ድሕሪ ምዛም ቢኒ ምስ ናቕፋ ፕረስ ዘካየዶ ናይ ቴሌፎን ርክብ ድማ ናብ ኩሉ ደጋፊ መልእኽቲ ኣመሓላሊፉ ኣሎ ቃል ብቃሉ ከምዚ ይብል ኣብ ጎነይ ብምዃን ተኻፈልቲ ዓወተይ ብምዃን ካብ ምጅማር ቱር ዲ ፍራንስ ብሞራልን ብፀሎትን ምርቃን ምሳይ ዝቐንኹም ምርቃ ታቐንዳ ገዳሲት ምርቃ ፀሎት እውን ኣላታ ብሞራልን ብፀሎትን ብምርቃን እዚአን ምርቃን ፀሎትን ዝብላ ብጣዕሚ ኣገደስቲ እየን ሞራል ድማ ኣገዳሲ እሱ ግን እተን ክልተ ግን ዝለዓለ ተራ ከም ዘለወን እየ ዝፈልጥ ኣነ ኣብዚ እዋን እዚ ምሳይ ዝቐንኹም ኩሎም ኣሕዋት ካብ ልቢ ዝመንጨዎ ምስጋና ይተቐበሉ ብለና ኣሎ እዚ እኳ ክውሕደካ ትማሊ ዘጋጠመ ሓደጋ ልዕለይ ሰንቢትኩም ኩነታተይ ክትሓቱ ዝፀናሕኩም ደገፍተይ ድማ ኣምላኽ ይመስገን ድሓንየ ሕጂ ዝተርፈና ነዘን ኣብ ቅድመይ ዘለዋ መድረኻት ብሰላም ዛዚምካ ኣብ ዝባነይ ዘላ ሓምላይ ወይ ቀጠልያ ማልያ ሒዝካ ኣብ ጎደናታት እታ ዘዕብየትኒ ማማ ኣስመራ ምስ ህዝበይ ኮንካ ምፅምባል እዩ ዝብል ዘሎ ክሳብ ሕጂ ኣብዚኣ ክንቀፅለልኩም ክሳብ ሕጂ ብሰላም ዘፅናሐኒ ፈጣሪ ምስጋና ይኹኖ ምስጋና ይኹኖ
عوتي نز كالي زقبو هزبي فطيرو له زل حقوس بأكل كساتفو أو وشتي زلو بحقي كنقركم أي كلنيه حجون نسو تراي يكبروا حسابنا هاي زبل زلو بينيام مالتي سو كندي تتعمل اختيار بحكي دستبل ملختي كابينيام زمتتيا جون حملة مس حملاي ماليا بحكي بيرترا تمالي بغربا زفلطو سب دويل لاي نيرو ካብ ጋሽ ባርካ በፅሑ ከም ዝመፀ ፅቡቅ ክራማት ከም ጀሚሩ ከም ዘሎን ብፅቡቅ ከም ዝውዲ ይግበሩ ኣብ ኣስመራ እውን ብዙሕ ማይ ከም ዘሎ ሓቢሩን ማለት እዩ ስለዚ ብዙሕ ፅቡቅ ዜና ከም ዘሎን ብተወሳኺ ድማ ናትካ መደባት ኣብ ኤርትራ ብዙሓት ይርእይዎ ኣለው ኣጆካ ኢሎምካ ኣተባቢዖምካ ኢሉ ድማ መልሲ ይብኒ ቴሌፎን ደው ኢሉ ብዋትሳፕ ደው ኢሉ ረኺብኒ ካብ ኤርትራ ማለት እዩ ሶ እዚ ከምዚ ኢሉ ንሃለዎ ከሎ حجي نابتت انتنا خنحلفينا نابتت انتنا نبيني بينا خنتايل نيرو دحرت وددر اسكن اسمع. Crash of yesterday is first of all, it seems that the crash of yesterday is history. Did you feel any pain today? Yeah, today, to be honest, my elbow and then my knee was super hurting, especially my elbow because with the stitches, you know, I could. So مستك عنزا زنبركا مستتحريم كا زنبركا كمين يرتو وددر نزبل أبركو زنبري محرمتي ويون أب إيدو أب كورنا إيدو زنبري محرمتي كلتيو يغنزوا خم زنبري مخنيات غان شوتات سلو زنبرو يغنزوا خم زنبري بينيام زسرحو تاريخ أب مدرخ عصر تشوعات كابتك ادميو زنبري زلا على جبن النزهابوي أب كالا قاتامون قليت ألكم نيري بينيام موداغو ናይ ብሓቂ ልብና ሲሩና ብዙሓት ሰባት ኣሰሚዱ ኢቭን ናይቲ ተኸታተልቲ ናይቲ ስፖርት ቢንያም ሓደ ኣዝዩ ፅቡቅ ቀመም ናይቲ ስፖርት ምዃኑ ተፈሊጡ ኣብ ዝዋን እዚ he is very very important to the game እቲ game እቲ ናይ ብሽክሌታ ውሑዳት ዝከታተልዎ ብዙሕ ኣቓልቦ ዘይረክብ ምስ ካልኦት መወዳድርቲ ብሎክባስተር ዝኾኑ ስፖርት ከም በዓል ኩዕሶ እግሪ ክወዳደር ዘይክእል ስለ ዝኾነ መወዳድርቲ ክኸውን እንተኮይኑ involve ካልኦት ሰባት ክሳተፍዎ ኣሎ ካብ ካልኦት ኣህጉራት ክሳተፍዎ ኣሎ that's why ኩዕሶ እግሪ ተሪኹም ከመይ ገይሩ ንኤስያ ገፁ ይደፋ ኣሎ ትሪእዎ ኣለኹም ናይ ኮርያ ተፃወቲ ናይ ጃፓን ተፃወቲ ናይ ካልኦት ተፃወቲ ብምምፃእ ፍቅሪ ናይቲ ቦታታት ናይቲ ፀወታት ክመፅእ ናብኡ ከስፋሕፍሕ ብዙሕ ፑሽ ትገብር ዘሎ ብሽክሌታ ድማ ናብ ኣፍሪቃ ድማ ከምኡ መዓት ኣፍሪቃ ተፃወቲ ስለ ዘሎ ኣብ ኣፍሪቃ ክሳዕ ክንደይ ነጊሱ ኣሎ ብሽክሌታ ድማ ከምኡ ክኸውን እንተኮይኑ ካብ ኣፍሪቃ እውን ሰብ ክመፅኦ ክኽእል ኣሎ and then it's going to be ትናቱ ሪች ትናቱ ስፖርት ከስፋሕፍ ይኽእል እዩ ቢንያም ድማ ቀንዲ ኣገዳሲ ነቲ ስፖርት እዩ ምክንያቱ ቢንያም ሒዝዎ ዝቐርብ ኣብቲ ፀወታ ኣብ ፍሉይ ፀጋ ስለ ዝኾነ ኣብ ፍሉይ ሕብሪ ፍሉይ ይኹን ፍሉይ መቐረት ኣብቲ ስፖርት ስለ ዘሳትፍ ዘሎ ናይ ቢንያም ሓደጋ ንዓና ጥራይ ዘይኮነ ንኩሎም ይድስሉ with the stitches, you know, I could not move really well, so especially with today's really fast race you need to accelerate every corner, so I have super pain, but ካብ ውፅኢ ለቢንያም ናይ ብሓቂ እንግሊሽ ናቱ ፅቡቅ ጥራይ ኣይኮነን ዝጥቀመሎም ቮካብለሪ ቃላት ብጣዕሚ ፅቡቃት እዮም ኣሚን ተራ እንግሊሽ ክትዛረብ ከለካ acceleration is not a common word ተራ ሰብ ዝጥቀመላ ቃል ኣይኮነትን ምሽክርካር ማለት እዩ acceleration ስለዚ ዝጥቀመሎም ቃላት of course ምስቲ ዓውዲ ናቱ ምስቲ ውድድር ናቱ ስለ ዝኸዱ እዮም እቶም ቃላት ክትብሉ እንትኽእሉ ኢኹም true ግን still he uses a very very interesting vocabulary ስለዚ እንታይ ማለት እዩ ናይ ኣሜሪካ ገለመለ ከጋንኑ ክትብሉ ትኽእሉ ኢኹም ናይ ጀርመን ጆርናሊስትስ ናይ ስዊስ ጆርናሊስትስ ክገልፅዎ ከለዎ ሰሚዐ ሲምፓቲሽ ድንጋፆ ዘለዎ መልከት ናይ ቋንቋ ድማ ናይ ብሓቂ ንብዙሓት ሰሓቢ ኮይኑ ረኺብናዮ ክብሉ ሰሚዐ ኣለኹ ናይ ስዊስ ብናይ ጀርመን እዮም ሪያክት ይገብርሉ ነይሮም ስለዚ እቲ እንግሊሽ እቲ እንኮ ኢንተርናሽናል ቋንቋ ክነሱ ካብ ኤርትራ ዝበቆለ ክነሱ መልከት ናይ ቋንቋ መብዛሕትኦም መወዳድርቲ ዋላ ታጀይ ፖጋቻር ስምዕዎ ፐርፌክት እንግሊሽ ኣይኮነ ዛረብ ገልጠምጠም እናበለ ኩሎም ከምኡ እዮም ስለዚ ናይ ቢንያም ኣብ ኤርትራ ምውፁእ እሞ እቲ ኮንፊደንስ ናይ ምዝራቡ ኣጠቃቅማ ናይ ቃላቱ ናይ ብሓቂ እዩ ዝገርሞም ዘሎ ናይ ጀርመን ሪፖርተርስ ከምኡ ኢሎም ክገልፅዎ ኣብ ሓደ 5-6 ግዜ ኦኬዥን ሰሚዐም ኣለኹ they are really proud of him ብእንግሊሽ ገይሩ ዝዛረቡ መልእኽቲ ብንፁር ይመሓላለፍ ምዃኑ በዚ ነገረ መገደይ ክተቕሰልኩም ይፈቱ mentally I'm really strong, so yeah, for me it was super happy today to gain some point again. Yeah, you gained ኣብ መበል 10
ሽድሽተ መድረክ ምስ ወደቀ ዝበላ እንታይ እዩ ኣብ ኣካላተይ ቆስለኒ ኣብ ሓንጎለይ ግን ሓይሊ ይስምዓኒ ኣሎ ኢሉ ነይሩ ሜንታሊ ኣይተሃረምኩን ኣሎ ሜንታሊ ስትሮንግዝ ኣብ ሓንጎለይ ይስምዓኒ ኣሎ ሓይሊ ይስምዓኒ ኣሎ በእምሮ ኢልዎም ነይሩ ልክዕ መበል 17 ድማ ምውድኡ ኣብ ኣእምሮ ሓይሊ ስለ ዝነበሮ ጥራይ እምበር ምስ ዝነበሮ ብሰላም ምውድኡ ከማ ንኽእል ነይሩ ግን ስፕሪንት ገይሩ ንፊሊፕሰን እንታይ ይብልዎ ኣብዚ ቲክቶክ ዝጥቀሙላ ኣላ ኢሞሽናል ዳሜጅ ዝብልዋ ኣላ ሰሚዕኩም ኣለኹም ኢሞሽናል ዳሜጅ ገይሩሉ ዘሎ ንፊሊፕሰን ብዘይከኣል ዓለም ኢሞሽናል ዳሜጅ ገይሩሉ ኣሎ ምክንያቱ እግሩ ፋሻ ኢዱ ፋሻ ገይሩ ከሎ ስፕሪንት ገይሩ ስዒርዎ ኣሎ ኢማጂን ምስ ቃንዙን ምስ ቁስሉን ክስዕሮ ተኽኢሉ ክሳዕ ክንደይ ሽግር ንቅድሚት ክሳዕ ክንደይ ሽግር ይፅበየኹም ዘሎ ፊሊፕሰን ማለት ስዒሩ ክሕይል ክእል እዩ ደፍነትሊ ምክንያቱ ካብ ቢንያም ዝጎድል ፀጋታት ወይ ዕድላት ዘለዎ ይኮነን መዓት ሚልዮናት ዝኽፈል ኣብ ፅቡቅ ክለብ ዘሎ ፅቡቅ ሊድ ኣውት ዘለዎ እዩ so he has every chance ንቢንያም ቻሌንጅ ክገብሮ but ቢንያም ምስቲ ዘሎ ኩነታት ብዙሕ ዕድላት እንተረኺቡ ብፍላይ እታ ክለብ ድማ ዘድሊ ለውጢ ተገይራ ተመክሮ ዘለዎም ኣብ ሊድ ኣውት ክመርሕዎ ዝኽእሉ ላስት 3 ኪሎሜትርስ ብፍሉይ ክሰርሕሉ ዝኽእሉ ጋንታታት ኣብ ሓንቲ ኢንተርቪው ገሊፅዋ ኣሎ ከምፃልኩም ንሱ እንተተገይሩሉ ቢንያም is going to be unstoppable ጠጠው ክብሎ ዝኽእል ሓይሊ ክህሉ ይኮነን ኣበያ ብዛዕባ ቢኒ ክዛረቡ ከለዉ እስኪ ክንሰምዕ ንቢኒ ይገልፅዎ ነይሮም እዮም ንቢኒ ምግላፅ ብጣዕሚ ኣገዳሲ ኣርእስቲ ስለ ዝኾነ let's see where they are explaining him ኣብዚያ እስከ ንስማዕ ቢንያም ብዛዕባ ክገልፁ ከለዉ ቅድሚያ ግን ነታ ናይ ቢኒ ኤክስፐርትስ ክገልፅዎ ከለዉ ዘይኮነሲ ኤርትራውያን ምቁራት ከዓ መፂኦም ነይሮም We're here with some fans of Biniam Girmay, the Skoda green jersey wearer currently. So, how long have you been following Biniam for? Like, it's been long time. Yep. Yeah, like 4 years, 5 years, yeah. So, how... ሪዋለኹም እታ ባንዴራ ኤርትራውያን ድሮ ኣብቲ ውድድር እቲ ቢንያም ጥራይ ዘይኮነስ ኤርትራውያን ቲፊዞ እውን ኣገደስቲ ባእታና ኮኑ ይመፁ ኣለዉ እዚ ባንዴራ ናይ ኤርትራ መብዛሕትኡ ግዜ ኣብ ላዕሊ ዝበረኸት ባንዴራ ናይ ኤርትራ እያ ዘላ ስለዚ ኤርትራውን ቲፌዞታት ትረክብ ኣላ እያ ስለዚ ናይ ካብ መዓስ ኢኹም ፋንስ ኢሎሞ ናይ ኤርትራዊ መዓስ ኣየድልዮን እዩ ቢንያም ካብ ዝተቐልቀለሉ ንቢንያም ካብ ዝፈለጥናሉ ቲፌዞ ናቱ ኢና ብሕጂ ድማ ካልኦት ክመፁ ከለዉ ድማ ናቶም ቲፌዞ ክንከውና ባይ ደ ወይ ናይ ቢንያም ተካኣይ ክኸውን ስፕሪንተር ክኸውን ዝበሃል ዘሎ ኤርትራዊ መንእሰይ ናቱ ቪድዮ ከቕርበልኩም እየ 5 years, yeah. So, how important is Biniam to cycling in Africa and Eritrea specifically? He's the one in Africa. The most one. Well, the most. So ቢንያም ክሳዕ ክንደይ ኣገዳስነት ኣለዎ ንብሽክሌታ ናይ ኤርትራ ከምኡ ድማ ናይ ኣፍሪካ ንዝብሎም እቲ ድምልስኦ ዘይኮነስ እቲ ስምዒት ናተን እኹል እዩ already and we are very happy ኣብ ፈረንሳ ስለ ዘለዋ they don't have to speak English French ዝዛረባ ምዃነን ከመል ሓሰን ትሰምዐ I don't know, I don't speak English. But he's very important to your community. Yeah. And do you think now we'll see more cyclists come from Eritrea? Yeah. Why not? Yeah, absolutely. እንታይ ኢሉ ሓቲት ወንስከ ክሳዕ ክንደይ ኣገዳሲ ቢንያም ንኤርትራውያን ምስ በሎ ብጣዕሚ ኣገዳሲ ምዃኑን እሞ ከም ቢንያም ካልኦት ተፃወቲ ክመፁና ክትስቢት ኣሎ ደልወስ የስ ብዙሓት ክመፁ እዮም እናበለ እዩ ዝገልፅ ዘሎ ማለት እዩ A lot of your fans in Eritrea, we have many bicycle. My bicycle is like traditional in my country. ሳይክሊንግ ኣብ ኤርትራ ብዙሓት ዝወዳደሩ ከም ዘለውና ብሽክሌታ ድማ ባህልና ምዃኑ ምስ ባህልና ዝተሓሓዝ ምዃኑ ብሽክሌታ And to my people, you're grateful of Biniam. Last question. ህዝብና ድማ በቢንያም ኣዝዮም ሕጉሳትን ኩርዓትን ምዃኖም እያ ትነግሮ ዘላ ንፍዕቲ ዋዕሮ ኣንበሳ ከምዚኦም ዓይነት ካየድ ልዩና ማለት እዩ Question, do we think Biniam's going to win today? Yes. We're here with some... So ቢንያም ክስዕር ዲ ልወንሲ of course ይብልዎ ኣለዉ እዚ ሓንቲ ቪድዮ ረኺበ ኣለኹ እስከዚያ ስምዕዋ ንቢንያም ክትከኦ ዝኽእል እዩ ትብል እያ እስከ መጀመር ኮነና ሙሉእ ስምካ ኦኬ በመጀመርታ ነዚ ዕድል ዝማርኪ ከይመዝገምካ ሓልፍ አይደለም ናኽን ነዞም መሳርሕታት ማለት እዩ ምዝጋና ክጅምዕ ስመይ ሚኪያስ ማከለ ይበሃል ከምኡ ድማ ብኣክሽድ ፍለጥ ሰብኣይ ኣብዚ ግዜ እዚ ከዓ ምስ ጋንታ ስፔኮ ኮይና ኣብ ቀዳማይ ዲቪዥን ውድድር ይነጥፍ ማለት እዩ ኦኬ ፅቡቅ ኣክሽሓዊ ንስኻ ተድምዓ ኣሎ ኣብ ሽኳ እዩ ኣብ ስፕሪንት ማለት እዩ ኣብ ካልእ ከ ኣብ ምንታይ ተድምዕ ትኸውን ከምቲ ኩሉ ሰብ ዝፈልጦ ፊልደይ ስፕሪንት ወይ በዚ ናይ ዝዓዲ ቅፅበታ ውድድር ኢልና ንፅውዖ ቦራታ ማለት እዩ
يفلدي نعم. عقب يكون جول يتعرف ناي تايم تريال مالتي خالي فيلد يتعرف نعم. فتعقب بوزح يدمعني نعم. تايم تريال تاع قرب يفتني عم حاجة كيلومتر مالتي نعم. اسكا مجمر خونا نامول اسمك اوكي بمجمرتا سوزي من سيتري وزلهم ملو بملو ناي سبرينتر ويكا نبينيام عودي عقم زلو يزبال زلو سبرينتر بيور سبرينتر يا غمان عقبات بزو حيكون كوني زبل زلو سلازي كان بعد فيليبسن عينات مالتيو اب عقبات بزو كسر زي كلوجن اب سبرينتينج اب تي فينيش لاين كاندي اب ستح كل اب كاندي مع مارك كافنديش ناتهم موديلات ناتهم مالتيو معنات مارك كافنديش أنا عقبات بزو حيكونن كم دما فيليبسن هجنريال لنا كمو سلازي نبي حكي أتصفى زبيو إيرترا بكل عينة بزو بوتنشال زلوهم منسيات بقولهم لا خم زلون هجي دما تي ريوم مسلو زلو تكونتات نقد ميت نخمطو تأجم كونو ما يكونن كزي اسم أو هجي. Binyam Gamai was back out today to defend that green jersey, wasn't he? And we're glad to see that he was on the bike today after that big crash yesterday. Unfortunately, he looked very uncomfortable after taking the intermediate sprint. There was definitely some grimaces there, but it's nice to see that he probably has that now wrapped up. Yeah, he did very well to defend. He did what he needed to do today, and it's pretty certain that he'll hold on to it. So in time دول زلو بينيام زجبرو نبي حكي تكلنيا سقمتي تكبر زجبو سن نخيسو كم زجبرون سلزي أبزو وانزي تحقق عليها ماليا دارجا بينيام مخانا ودتيا زبل مدام لم تابتش حمالو سلمتاي نايت مالي إتازا حشت نفيليبسن نطي كتب باللزخل ويقل نجار كجبر اللزخل أدل زنبرتي نحجي مدرك كنرينا كسع كندي كبيد مخانو نخلت يوم سلزي بتزلهم في اللي بينيام نتاكت عليها كوحسا خمس خل يوم زقلتو. Now. Yes, yeah. Looking at the stage profiles for the remainder of the race, and them being intermediates as well, which is smaller amounts of points, it would for Philipsen to win, it would be honestly a Pogacar level of performance. But also, he Gamai deserves it, I think. Agreed. Yeah, 100%. Sometimes بلزلو فيليبسن كابز حجز قصل زلو مدرخ نزاقط على ماليا كوزاتو قينو بوغاتشا كغير كخلالو تبع البيتشا مالتيو ابناتو درجه كوينو بتعقبات كزلل تخيل ترايمبر almost دارجا تتخلو يلن يوم زلو وسيخم دما تابلو اذا ماليا زياده ما كابينيام نلعلي نبينيام ياك اند تقبو بينيام ديزيرفز زي عوت زيا نبينيام يا تقبا بمبال ثلاث ابا تسماميو مالتيو لذي نبينيا تقبا تعوت ابزبل دمديمو مالتيو ناي بحكي دس بالكونتاتيو هجي ناب كالا ارس خي سغر كخلو قربت لي ابت بوليتيكا وغداي كاملس قبلكم دهريكم لس يا بينيام ابزيا رياكشنز هلواني كلتا ثلاث رياكشنز فلاي دما متحساسبونا لني قدمنا اب مخادنا غن اسك ازيا الناس سمعنا what is going on up America. Let's listen to this one. Former Republican rivals have lined up to heap praise on the US presidential hopeful at the second day of their convention in Milwaukee. Among them, former South Carolina Governor Nikki Haley, who used her speech to endorse Trump's White House comeback, even calling on Americans who disagree with him on certain issues to vote for Trump. نتذكر يكم يلمتيو هنا اب كعسو اب بشكليتا لبنا بدستسنا تحقسنا كنسلبريت كنقبر كلنا اب امريكا مجمريا قدمي حدت معلتات بريزنتاوي حصوينا امريكا ناي قدم بريزنت دونالد جي ترامب مسكلا كموت كم زدحني اب اكس ناتي بوست غير يالله بصبق غيرهم انا انالايز غيرهم تاسيلي تاتيت اكزاكتلي بين كتحرمو مديوا كم زنبرن املاح قد حنا سلازي بلا رؤسو سلازن كساقسه اب اذنو كم زحلفتن سلازي ناي بحكي حدغنيا كموت زدحنو لا غزيه سنتاي لرلنا بامريكا اذا حجت ريواد لهم نيكي هيلي دونالد ترامب ودادرتون زمنا اچتو زنبريم نحدو لو مجد بحاده كفيلم دونالد ترامب يزدقفت بلا الله انتاي زري كازي مس مصارر تخاز نبري دحرستو سنه غزي مدرخ قيركا انترسنا تحليخا اب حاده طاولا مصيخا كسرع تغليخا ابوليتيكا تساتفت خوينكا بوليتيكا مالتكم يو حدت مسرتنا بوليتيكايو ابزي
ለንቀነ እንታይ ክብሉ ሰሚዕ ኣለኹ እዚ ናይ ቢንያም ዓወታት እኮ ፖለቲካናትና በቃ ቀቲልዎ ፖለቲካ ክንሰርሕ ኣይከኣልናን ፖለቲካዊ ጉዕዞና ኩሉ ኣፍሺልዎ ሰብ ከም ዝድቅስ ገይርዎ ኩላ ቢንያም ኮይና በቲ ይዕወት በቲ ድማ ሓደጋ ያጋጥሞ በቃ ጠቕላላ ክንሰርሕ ኣይከኣልናን ስለምንታይ ፖለቲካዊ ጉዕዞ ናትካ ፖለቲካዊ አክቲቪዝም ናትካሲ ብናይ ሓጎስ ናይ ኤርትራውያን ዝዝረግ እንታይ ማለት እዩ ምናልባት እትናት ትክክለኛ ፖለቲካ እንተዝልወካ ሓጎስ ናይ ኤርትራውያን ፖለቲካ ክዕውቶ ይዝግባእ ንቅድሚት ክወስዶ ይዝግባእ ነይሩ ኣብ ሓጎስ ናይ ኤርትራውያን ዝተመርኮሰ ንረብሓ ህዝቢ ኤርትራውያን ንኤርትራውያን ዘማእከለ እንተዝኸውን ነይሩ ሓጎስ ናይ ኤርትራውያን ሓጎስካ ምኾነ ፖለቲካ ድማ ኣካል ናይ ሓጎስ እዩ ንስኻ ግን ብፀገም ናይ ኤርትራ ንኤርትራ ንጥፍኣታ ስለትደሊ ኣብቲ ጥፍኣታ ዝተመርኮሰ ፖለቲካ ስለዘለካ ኤርትራ ድማ ከምቲ ዘለኻዮ ትጠፍእ ስለዘየላ ትቅህም ስለዘየላ ትወድቕ ስለዘየላ ሕድገት ዝበሃል ስለዘይብልካ ናትካ ፖለቲካ ክጥፍሽ ንሪኦ ኣለና ኤርትራ ድማ በንፃሩ ክትኮላዕ ንሪኦ ኣለና ኩሉ እቲ ናይ ኤርትራ ኣብ ናይ ኤርትራ ጥፍኣት ንኤርትራ ብምስይጣን ንኤርትራ ብምፅላም ፖለቲካ ክሰርሕ ዝፍትን ዝነበረ ኤርትራ መዓልታዊ ሓንሳብ ፕሬዚደንት ኢሳያስ ንጥልያን ከይዱ ይበሃል ንቻይና ከይዱ ይበሃል ንስዑድያ ከይዱ ኩሉ ዝርሕ ማምርሲ ዝኾኖም ስራሕ ይኸለዎም ድሒሩ ቢንያም ይዕወት ወይ ንቀላት ትዕወት ወይ መርሃዊ ኣብ ገለ ይዕወት ወይ ኣማኑኤል ገብረዝጌር ኣብ ጅሮ ኢጣልያ ይዕወት ወይ ሄኖክ ሙሉ ብርሃን ኣብ ገለ ይዕወት ኩሉ እዚ ዓወታት ናይ ኤርትራውያን ነቲ ፖለቲካ ናቶም ፋሕ የብሎ እንታይ ዘርእየካ እዚ ናይ ህዝቢ ኤርትራ ሓጎስን ናይ ኤርትራ ህዝቢ ኤርትራ ፅቡቕንሲ ንፖለቲካ ናቶም ዝፃረረ ተኮይኑ እንታይ ዓይነት ፖለቲካዊ ኣጀንዳ ከም ዘለዎም ንፁር ይኾነካ ማለት እዩ እዚ ድጅት ዝገርመካ በንፃሩ ንምንታይ ዘምፅኦ ዘለኹ ሉክ ኣት ዲስ ፒፕል ኒኪ ሄይሊ ሲ ዶናልድ ትራምፕ ከም ሕሱም እያ ትምንጭቶ ነይራ ሎሚ ግን እንታይ ትብለላ ሕጂ ስምዕዋ ካብዚ ክንምሃር ስለዝደለየ ድማ ደምፅኦ Another night of jubilation in Milwaukee. Supporters cheer as Donald Trump appears with his running mate J.D. Vance. By the way, እዚ ሕጂ መሪፅዎ ዘሎ መወዳድርቲ ናቱ ጄዲ ቫን ዝበሃል ሓደ ካብቶም ንኩነታት ናይ ዩክሬን መወዳእታ ክገብረሉ ተሪር መርገፂ ዘለዎ እዩ ስለዚ ኤውሮጳውያን ሸረረረ እዮም ኢሎም ዘሎ ብስንባደን ብራዕድን ምክንያቱ ኣብ ዩክሬን ዝግበር ውግእ ትርጉም ከም ዘይብሉ ብፍጹም ክንዕወተሉ ከም ዘይንኽእልን ንዕዑ ገዲፍና ክንወፅእ ከም ዘለና እዩ ዝብል ዘሎ ኢቨን ንኤውሮጳ ክሳራያ ንኣሜሪካ ኤውሮጳ ነፍሳ ሴኪሪቲ ናታ ፀጥታ ናታ ወይ ከዓ ውሕስነት ናታ ሃገራዊ ድሕነት ናታ ባዕላ ክትሕሉ ተዘይክኢላ ንኣሜሪካ ጮርያ ብምባል ዝገልፅ ዘሎ እዩ ስለዚ ዶናልድ ትራምፕ ሓደ ካብኡ ኣዝዩ ዘሰንብዶም ክነሱ ሓደ መንእሰይ ካብኡ ንላዕሊ መርገፁ ዘሎ ብዛዕባ ኤውሮጳን ዩክሬንን ከም ምክትሉ ብምምራፁ ኤውሮጳ ዳርጋ ብጠጠዎም ድቃስ ለይቲ ጠፊእዎም ዘሎ እዚ ከዓ እንታይ እዩ እቲ ውግ ናይ ዩክሬን ክቕፅል ከም ዘይኮነ ክገብርዎ ከም ዝኽእሉ እዩ ዝንገር ዘሎ ኣብ ዩክሬን ፈጢርዎ ዘሎ ፀቕጢ ካላርስቲ እዩ ስለዚ እንታይ ኢና ንርኢ ዘለና ንሕና ግን ሰላም ከምፃልና ኢና ንደሊ ኩናት ናይ ዩክሬን ጠውተኢሉ ኣብዚ ዩክሬን ኢዳት ሃብ ኣይኮነን ዝብል ዩክሬን ኣብ ጣውላ ኮፍ ኢላ ኔጎሽት ወይ ከዓ ዘተ ክጅምር ኣለዋ እቲ ሕቶ ናቶ ስለዚ እንታይ ኢና ንርኢ ዘለና ናብ ሰላም ዝመልሱ መራሕቲ ክኾኑ ከም ዝኽእሉ ባይ ደ ወይ ፕሬዚደንት ሃገር ኤርትራ ፕሬዚደንት ኢሳያስ ኣፈወርቂ ነቲ ፈተነ ቅትለት ናብ ዶናልድ ትራምፕ ዝተካየደ ብዙሓት ሰባት መልእክቲ ሰዲዶም እዮም ኤርትራ ድማ ኦልሬዲ ፖዚሽን ገይራ ካብቲ ዘሎ መርሕነት ምስ ትራምፕ ከም ዝሕሾም ፅቡቅ ዝኾነ መርገፂ ወሲዶም መልእክቲ ሰዲዶም ኣለዉ ማለት ንትራምፕ ንምሕጓስ ኣይኮነን እዚ ፈተነ ቅትለት ሙሉእ ኣሜሪካ እዩ ስለዚ ንኣሜሪካ እቲ ናይ ዶናልድ ትራምፕ ዝወሰድዎ ስጉምቲ ቨሪ ዲፕሎማቲክ ፅቡቅ ስጉምቲ መልእክቲ ሰዲዶም ኣለዉ እዚ ከዓ ኣገዳስነት ኣለዎ ዲፕሎማሲ ቋንቋ ዲፕሎማሲ ኤቭሪቲንግ ኢዝ ኢምፖርታንት ሶ ድሮ ፖዚሽን ናቶም ፅቡቅ ገይሮም ኣነፂሮም ኣለዉ ኤርትራ ምስ ኣሜሪካ ከም ናይ ዶናልድ ትራምፕ ዝዓይነቱ ኣብ ናይ ካልእ ረብሓ ንኣሜሪካ ኣማኪሉ ክኸይድ ዝደሊ ምስኡ ክሰርሑ ፀገም ከም ዘይብሎም ንሳቶም ዝፀልእዎ መርሕነት ኣብ ኤርትራ ዘሎ ዝፀልኦ መፅኡ ኣብ ውሽጢ ኤርትራ ፖለቲካ ናይ ኤርትራ ፖለቲካ ክቋፀር ዝደሊ ድሌቱ ክገብር ዝደሊ እዚ ጄዲ ቫን እንታይ ዝብል ቻይና ዲፕሎማሲ ናታ ሓንቲ ጥቕስላ ኣብዚ ኣብ ሶሻል ሚድያ ትዘውር ዘላ ቻይና ዲፕሎማሲ ናታ ብኸመይ እያ ትሰርሕ ኢሉ ፋብሪካ ብምስራሕ ቢንቶ ብምስራሕ ፅርግያ ብምስራሕ ቤት ትምህርቲ ብምስራሕ እያ ትሰርሕ ንሕና ኸ በንፃሩ ከድና ኣብተን ሃገራት ሕንፍሽፍሽ ብምእታው ኢና ፖለቲካ ናትና ክንሰርሕ ንፍትን ስለዚ ናይ ቻይና ዓይነት ዲፕሎማሲ ክንጥቀም ኣለና But they are not the only stars of the evening. Trump's former rivals are also in the spotlight. Just months ago they were attacking him on campaign trail, but tonight they're here in a show of support. Donald Trump has my strong endorsement, period. From a U.S. ambassador to the UN and South Carolina Governor
So Donald Trump ካብ ኩሎም ቶም መቀናቀንቱ full endorsement ወይ ከዓ ደገፍ ከም ዝረክብ ዘሎ endorsement ማለት ዓበይ ኣገዳስነት ዘለዎ ፖለቲካ ናይ ኣሜሪካ ምክንያቱ ደገፍቲ ናይ ኒኪ ሄሊ ብዙሓት ደገፍቲ እዮም ነይሮማ ኢንዶርስ ገብረ ክብል ከለኹ ንዶናልድ ትራምፕ ምረፁ እያ ትብሎም ዘላ ብወግዕ ማለት እዩ ስለዚ ኩላቶም እዮም ገላ ዝበፅሑ ናብ ዶናልድ ትራምፕ ይሰግሩ ከም ዘለዉ እቲ ሪፐብሊካን ፓርቲ ዝበሃል ኮምፕሊትሊ ኣብ ትሕቲ ፅላል ናይ ዶናልድ ትራምፕ ዩኒፋይድ ኮይኑ ከም ዘለዎን ስለዚ ኣብ ፕሬዚደንታዊ ምርጫ ዶናልድ ትራምፕ እንተዘይተቐቲሉ ምርጫ ፕሬዚደንትነት ናቱ ምዃኑ ዳርጋ ተረጋጊፁ ኣሎ ጆ ባይደን ምስቲ ዘለዎ ሕንፍሽፍሽ ብፍፁም ክስዕሮ ይክእልኒ ግን ብሂወት እንተሎ ጥራይ እዚ ፕሬዚደንት እዚ ምክንያቱ እታ ተራየት ሕጂ ቅድሚ ዝተወሰነ ሓበሬታ ዝርዮ ዝፀናሕኩ እቲ ሲክሬት ሰርቪስ ናይ ኣሜሪካ ቅድሚ 10 ደቂቕ ሓደገኛ ስግኣት ከም ዘሎ ትኽእትሎ ዝኽእል ሰብ ሓደገኛ ስግኣት ክፈጥር ከም ዝኽእል ፈሊጦም ከለዉ ግን ዶናልድ ትራምፕ ጠጠው ኣቢሎም ነቲ ኩነታት ክንዲ ጠጠው ዘብልዎ ዶናልድ ትራምፕ ኣብ ስቴጅ ወፂኡ ክዛረብ ገሊፆም ኣለዉ ነዚ ድማ ሓላፊት ናይቲ ሲክሬት ሰርቪስ ካብ ስልጣና ንክትውረድ ዓብ ፀቕጢ ዝግበረላ ዘሎ ካብ ስልጣና እንተወሪዳ ድማ እስር ቤት ከም ፅበያ ፍሉጥ እዩ ምክንያቱ ነቲ ትሸፋፍኖ ዘላ ነገራት ኩሉ ከፊቶም ክሪእዎ ስለ ዝኽእሉ ስለዚ ብዙሕ ውሽጣዊ ፀገም ኣብ ኣሜሪካ ኣጋጢሙ ከም ዘሎ እዩ ዝንገር እዛ ፈተነ ቅትለት ናይ ዶናልድ ትራምፕ ነቲ ሃገር ኣብ ዘይተደለየ ፀገም ወይ ከዓ ኣብ ኩነታት ክትእትዋ ዝኽእል ዝነበረ ነጥቢ እዩ ኢሎም እዮም ዝገልፅዎ ዘለዉ Nikki Haley was the last candidate to pull out from the race. She then called Trump unelectable and unfit for office, but changed her mind in May, saying she would vote for him. If we have 4 more years of Biden, or a single day of Harris. So Nikki Haley ንዶናልድ ትራምፕ ትፀርፎ ነይራ እያ ሕንፍሽፍሽ ዝኾነ ዋላ እዚ ቫይስ ፕሬዚደንት ናቱ ዘሎ ዶናልድ ትራምፕ ሲ ምስ ምንታይ ገሊፆ ነይሩ ከም ሂትለር ገይሩ ይገልፆ ነይሩ ተርዲኹም ኣለኹም ኣብዚ ናይ ፖለቲካ ናይ ዓለም ፖለቲከኛታት ኢና ዝብሉ ኣብዚ ናይ ኤርትራ ክትሪኦም ከለዋ ትማሊ እኮ ብዛዕባ ክስቶ ከም ዝብል ነይሩ የስ ትማሊ ግን እሱ ኣብ ፖለቲካ ለውጡ ኩሉ ግዜ እዩ ዘሎ ሰብ ፖዚሽኑ ይቕይር እዩ ተርዲኹም ኣለኹም ዶናልድ ትራምፕ ፕሬዚደንት ዘይትሪእዎ ዲሞክራት እኮ ነይሩ ሙሉ ሂወቱ ኣብ ቀረባ እዋን እኮ ሪፐብሊካን ተቐይር ፕሬዚደንት ኮይኑ ስለዚ ንበዓል ቢል ክሊንተን እዩ ዝድግፍ ነይሩ ንሂለሪ ክሊንተን እዩ ዝድግፍ ነይሩ ድሓሪ ሪፐብሊካን ተቐይሩ ፕሬዚደንት ኮይኑ ድማ ናይ ሪፐብሊካን ዝዓበየ ፕሬዚደንት እውን ክኸውን ይበሃል ኣሎ ስለዚ እንታይ ዝበሃል ፖለቲካ ሰብ መልገፂኡ ምቕያር ከምዚ ፍሉይ ነገር ገይሩ ዝርዮ ኣሎ ብሕብረተሰብና እዚ እንታይ ናይ ፖለቲካ ብስለት ስለዘየለ ናይ ፖለቲካ ንቕሓት ትሕት ዝበለ ስለ ዘሎ እምበር ሰብ ረብሓናቱ ኣብ ዘውሕሶ ኩነታት ክኸይድ እዩ መዓት ሰብ ኣሎ ትማሊ ተቃዋማይ ዝነበረ እቲ ሪል ተቃዋምቲ እንታይ ዓይነት ዕላማ ከም ዘሎ ምስ ፈለጠ ግን ብጆርጅ ሓዊሱ ረብሓ ናይ ሃገረይ ምስ ህዝበይ ምስ ሃገረይ እቲ ደጋፊ ኢልና ንቆጥሮ ወይ ንገልፆ ዝነበርና ሰብ እንታይ ዘሊ 9 ብሄራት ናይ ኤርትራ ሙሉእ ብሙሉእ ክብረት ዘለዎ ኣነ ድማ ሓደ ካብቶም 9 ብሄራት ስለ ዝኾንኩ ቀዳመይ ተረቋሒ ናተይ ናይ ኤርትራውነት ትገልፅ ንሳያ ኢለ ስለ ዝኣምን ሃይማኖታት ናይ ኤርትራ ክብሪ ኣለዎ ሓድነት ናይ ኤርትራ ብፍፁም ከድፍር ዘይደሊ እዩ እንገስወት ኣንጻር እዚ ደቂ ኣንስትዮ ኣለና እቲ ተቃዋሚ ዝበሃል ግን ንኩለን እዚአን ዝቃወም ናፅነት ናይ ኤርትራ ዘይቅበል ልኡላውነት ናይ ኤርትራ ዝክሕድ ሰማዕታት ናይ ኤርትራ ዝፀርፍን ዘዋርድን ማዕልቲ ናፅነት ክኽበር የብሉን ኢሉ እምነ ክድርብ ዝደሊ ኣበይ ኣሎ እቲ ፖዚሽን ደስ ዋይ እኮ እቲ ናይ ኤርትራ ኩሉ እቲ መንእሰይ ተመሊሱ ምስ ህዝቡ ደው ኢሉ ዘሎ ምስ መንግስቲ ፖለቲካዊ ለውጢ ወይ ኣብቲ ፖለቲካ እዝን ክዕረሎ ኢልካ ክትቃወም ንቡር እዩ መትከላት ናይቲ ሃገር ኣፍሪስካ ክትቃወም ክትፍትን ከለካ ግን ካላርስቲ ምክንያቱ ሰማዕታት ናይ ኤርትራ ዘይተኸብር ጀጋኑ ናይ ኤርትራ ዘይተኸብር ታሪክ ናይ ኤርትራ ዘይተኸብር ሓድነት ናይ ህዝቢ ኤርትራ ዘይተኸብር ንስኻ ካል ሃገር እዩ ዘለካ ሶሪ ንስኻ ፖለቲካ ይኮነን ስራሕካ ንስኻ ካልእ ፀገም እዩ ዘለካ ስለዚ ዳስዋይ ድማ እቲ ህዝቢ ኤርትራ መዓት መንእሰይ እንዲ ተደናጊሩ ነይሩ ሎሚ ግን ኩሉ እቲ መንእሰይ ተመሊሱ ባይ ዘ ወይ ትማሊ ሓንቲ ቪድዮ ካብ ኤርትራ ይርኢ ነይረ ሓደ ናይ ሆቴላት ማእስ ከም ዝቐትሓ ይፈልጥን ሓደ ፃዕዳ ቱሪስት እዩ ሆቴላት ብጣዕሚ ሽግር ከም ዘጋጥማ በስመራ ሓንቲ እታ ዝረኸባ ጥራይ ከም ዝረኸበት ሃሮም ስለዚ ኣብ ኤርትራ ናይ ሆቴላት ፀገም ከም ዘሎ እዩ ዝገልፅ ነይሩ ኣብቲ ሃይ ታይም ሆቴላት ሽግር ከም ዘጋጥም እዩ ዝገልፅ ነይሩ ስለዚ ክሳዕ ክንደይ ሰብ ኣብ ኤርትራ ኣብ ግዜ ናፅነት ይኸይዱ ነይሩ መስለኒ ክሳዕ ክንደይ ሽግር ከም ዘጋጥም ናይ ሆቴላት እዩ ዝገልፅ ነይሩ ማለት ኣብ ደይዋኑ ተመፂኻ ኣፍኮርስ የጋጥም እዩ ሕጂ ንመለስ ተሓን ንእሽተይ ካልእ ንሳት ራድዮ ኮነት ካልኦት ተዛረቡ ካ ንስርዕ እዚ ከዓ DeSantis ዝበሃል ሓደ ካብቶም ምስ ዶናልድ ትራምፕ ዝወዳደር The former president, he also offered his full support. My fellow Republicans, let's send Joe Biden back to
The convention described Trump announced definitely and Behrman in Los Trump and joins about their choice. in attorney and political Public court. Of Harris. If we Harris, we This was seen as one of Trump. anyway ነይሩ ናይ ቪቬክ ካልእ ግዜ ከም ጻልኩም እየ ብዝኾነ እቲ ኣብ ኣሜሪካ ዝግበር ፖለቲካ እንታይ ከም ዝመስል ከይሰገርኩ ከለኹ እዚኣ እስከ ክልተ ቪድዮታት ሸር ክገብር እየ እዚኣ መናሰማዕኩም ኣጽንዑ ኣትጭንን ኣትቆሕማም ኣንቲ ፈዛዝ ምበልኩኹ ነይረ ኣትጭንን ምበልኩኹ ነይረ እንታይ ምበሃል ኣይደልን ህፃረፍ ማለት እዩ ንእሽተይ እንድሕር ኮንኪ ንታሪክ ክኾነኪ በቲ ዝርዳእክ ከጀምረክ ማለት እዩ ሓደ ሸኒፍልኩም ሲ ዋጭዋጭ ትብሉ ኢኽ ዝበልኪ ሓቀዶ ሽኮሪና ኦኬ ሕዝበል እዩ ኤርትራውያን ማለት እዩ ፒሮን ወረቐትን ሕዚ ንታሪክ ክኾነኪ ንሞት ኮይኑ ደኣምበር ንሞት ኮይኑ እትሞት ግን ዓወት ከም ደምፅእ ፈሪትና ዋጋ ከፊልና ደም ኣፍሲስና ማለት እዩ እቲ ዓወት ሒዝና ንምለስ ንሞት ኮይኑ ደኣምበር ሕማቅ ኮይኑ ንሕማቅ ኮይኑ ግን ዓወት ከም ዝመፅእ ፈሪጥና ጅግንነት ሒዝና ንምለስ ኣብ ኩናት ቀዳሞት ኤርትራውያን ማለት እዩ ኣብ ስፖርት ቀዳሞት ኣብ ትምህርቲ ቀዳሞት ፈቲኸ ጸዲቂ ንታሪክ ኮነኪ ጸሓፊዮ ጽብቕቲ እንድሕር ትፈልጥዎም ክብሕጅ ተዓቢ ዘለኹ ቆልዓ እንድሕር ኮንኪ ማለት እዩ ስለዚ ሓደ ኣሸኒፊልኩም ዝበልኪ ኸኣኒ ንሕና ሽሕ ንሓደ ኣይኮና ንሰድድ ኣብ ዝኾነ ዓወት ሓደ عمل إكسبو እዚኣ ዘረባ እዚኣ ሶሪ እዚኣ ጸሓፊያ እዚኣ ኸኣኒ ንሽሕ ኢና ንሰድድ ጸሓፊያ እዚኣ ኸኣኒ ሽሕ ንሓደ ይኮናን ምክንያቱ እቲ ሓደ ብሙሉእ ነገራት ኮንትሮል ገይሩ ስዒሩ ከም ድመጽእ ዓወት ሒዙ ከም ዝመጽእ ፈሊጥና ድግም ነቲ ዓወት ድግም ስለ ዝኾንና ኩሉ ግዜ ማለት እዩ ማዓረይ ከምኡ ስለ ዝኾንና ሓደ ንሽሕ ኢና እንታይ እዩ እቲ ናይ ቢንያም ዓወት ጸላዕላዕ ዘበሎም ሰባት ኣለዉ ብርግጽ ይርዳእካ እዩ ግን ከም ትብሎ ደላ ሓደ ይኮነ ወላ ከልብናትና ውድድር ከይዱ ተተዓዊቱ ሰለብሬት ክንገብሮ ኢና ኣብ ዓለም ሓደ እዩ ዝኸውን ኣሚን ኣነ ኣብዚ ዓዲ እየ ዝነብር ሮጀር ፌደረር ኣብ ቴኒስ ክዕወት ከሎ ሃገር ምልእቲ እያ ደድሕሪት ትዘልል ነይራ ስለዚ ኣብ ኤርትራውያን ክኾን ከሎ ጥራዮም ከምኡ ዝብሉ ኢግኖር ግበርዎ ኣይኮነን ንሕና ሓንቲ ሃገር ስፔን ምሉእ ናዳል ኣብ ቴኒስ ዓዊቱ ኢሎም ክሳዕ ክንደይ ይጽለሉ ነይሮም ስለዚ ኢትስ ሰይ ተዲኹን ኣለኹም ስለዚ ንሕና ቢንያም ኢዝ ኣናዘር ቲንግ ንዓና ኣብዚ ስፖርት እዚ ቢንያም ከዓ ኣብ ተራ ስፖርት ይኮነን ጸሊም ምሉእ ኣብ 100 ዓመት ዓዊቱ ኣብ ዘይፍለጥ እዩ ናይ ዓለም ሬኮርድ ይገይሩ ዘሎ ስለዚ this is a special thing and he deserves all this ልዕሊ ኩሉ ድማ ንምንታይ ነ ሰለብሬት ንገብሮ ዘለና ቢንያም ከፋቲ በሪ ከፋቲ ኣፍ ደገ ስለ ዝኾነ እስከ ንእሽተ ሕጂ ቅድሚ ናብቲ ካልእ ምስጋረይ ሓንቲ መጀመርያ ኣለብዋ ክበኩም እሞ እዚኣ ክልተ ቪድዮ ገይረለን ቢንያም ግርማይ ማለት ተወዲዩ ስለ ዝቐነየ ንኩላትኩም ሓበሬታ እዩ ደገፍቲ ኩላትኩም ቢንያም ግርማይ ማለት እዩ ሎማዓንቲ ሓድሽ ኦርደር ዝገበረ ን10 ሰባት ብናፃ ክንህቢና ሎማዓንቲ ከዓ ፅቡቅ ዕድል ክልተ ቪድዮ ገይረ ክልተን ስለዚ ብሎክስ ስለ ዝኾና የሳልሳይ ግዜ ዝገብራ ዘለኹ ናይ ብሓቂ ይቕረታ ነዛ ሃፍትና ንፋሽን ሓበሻ ወይ እውን ኤክስፖ ሓበሻ ኣንጻርኩም ወልሓንቲ የብለይን ዕብየትኩምን ዓወትኩምን ካብ ልቢ ይምነ ክትዕወቱ ድማ ይደሊ እንታይ ግን ኣብዛ ናይ ቢኒ ዝግበር ዘሎ ብብዙሕ እውን ይርኢ ኣለኹ እቲ ክዳውንቲ ምስ ቢኒ ርክብ ክግበር ክኽእል ኣለዎ ቢንያም ሲግኔቸር ናቱ ከውርደሉ ክኽእል ኣለዎ ቢንያም ረብሓ ክህልዎ ክኽእል ኣለዎ ከምኡ እንተተገይሩ ትማሊ ኣብ ላይፍ ከለኹ ብዙሓት ሰባት ርእቶ ይቦምኒ ብፅቡቕ ጨርቂ ብፅቡቕ ዲዛይን ተሰሪሕኩም ኣነ ከም ጆርጆ 100 ፍራንክ $100 እውን እንተኾነ ክገዝኦ ደስ ይብለኒ እታ ናይ ቢንያም ዝገዛ ድማ ሓንቲ መዓልቲ ንስፖርት ዘይኮነስ ኩሉ ግዜ ክንክዳና ንኽእል ዓይነት እውን ክትከውን ስለዚ ፕሊዝ ፅቡቕ ጌርኩም ስርሕዎ ሕሱር ክትገብሩ ትኽእሉ ኢኹም ፋይን ልዕሊ ኩሉ ግን ምስ ቢንያም ተረዳዲእኩም ቢንያም ክረብሓሉ ዝኽእል ካልኦት ስፖርተኛታት ናይ ኤርትራ ድማ ከምኡ ዓይነት ሲስተም ነፍሲ ወከፍና 1 ሚልዮን ንኸውን ደገ እንተለና ብቐሊሉ ነዞም ስፖርተኛታት ናትና ልዕሊ ካልኦት ኣብ ዓለም ዘለዉ ክንገብሮም ንኽእል ኢና በቲ ደሞዝ ኣብቲ ብስክሌታ ዝረኽብዎ ጥራይ ዘይኮነስ ብግሊ ዕውታት ስፖርተኛታት ቁጠባዊ ፅቡቕ ረብሓ ዘለዎም ንመፃኢ ዓበይቲ ካምፓኒታት ናይ ብሽክሌታ ክኸፍቱ ዝኽእሉ ክለባት ክምስርቱ ዝኽእሉ ከም ዝኾነ ክንገብሮም ኣለና ብኸመይ ከ በዛ ማልያ ሶም ሒዞማ ዘለዉ ቢንያም ኢዝ አ ብራንድ ስለዚ ሽም ናይ ቢንያምን ስእሊ ናይ ቢንያምን ክትጥቀም ከለኻ ብሕጊ ክትከፍለዩ ዝግባእካ ብሕጊ ናይ ቢንያም ሜርከንዳይዝ እንድሕር ጌርካ ጨርቂ ጌርካ ትገብር ተለኻ ግድን ወላ እታ ክለቡ እውን እኮ ገለ ክትብላ ትክእለ ፖይንት ግን ኣይ ዶንት ኖ ቢንያም ናቱ ነፍሱ ዝኻለ ብራንድ እዩ ነታ ናይ ክለቡ ማልያ እንተገይሩ ካልእ እዩ
ቢኒያም ከም ነፍሱ ግን I think ነፍሱ ዝኻለ ሰብ ስለ ዝኾነ ማልያ ተገይሩ I think ቢኒያም ትፈልጥዎ ፕሊዝ ነዚያ መልእኽቲ ብፅሕቦ ክንደይ ግዜ ገይራ ኣለኹ ታ ቪድዮ ብሎግ ትኾናላ እዚኣ ተኾይናኻ ምስ ተወደቱ ስፖርት ክረኽቦ ክፍትነ በተኾይኑ በቲ ግን ሓንቲ ቲም ክምስርት ክኽእል ኣለዎ ምስቶም ዲዛይነርስ ብሓደ ኮይኑ ኣብ ውሽጢ ኤርትራ ድማ ፅኢልካ ዝኣንጎ ካብ ካልእ ሃገር ክግበር ከሎ ንካልኦት ሃገራት እዩ ዘርብሕ ተረዲኹም ኣለዎም ኣብ ውሽጢ ኤርትራ ክግበር ኣለዎ እዚ ጨርቂ ናይ ማለማ ናይ ጨርቂ ባይ ዘ ወይ ኣብ ኤርትራ ዝስራሕ ክዳን ፅፉፍ ምዃኑ ትፈልጢኹምሽ ኣብ ኤርትራ ዝግበር ክዳን ዙርያ ድዩ ማልያ ድዩ ኳሊቲነት ናቱ ፅቡቕ እዩ ስለዚ ፅቡቕ ክዳን ክገብሩ ዓቕሚ ኣለዎም ኣብ ኤርትራ ፅቡቕ ዝኾነ ማልያ ኳሊታ ዘለዎ ድዩ ዘይብሉ ድዩ ካምቻ ድዩ ብዝተፈላለየ ተገይሩ ብጎልፎ ድዩ ብሁዲ ዓይነት ተገይሩ ብኩሉ ተገይሩ ኣብ ዕዳጋ ክቐርብ ኣለዎ ዲስትሪቢሽን ተገይሩ ኣነ ቢንያም ዝረብሓላት ኮይኑ ፕሮሞት ክገብራ ኣብዚኣ ኣብ ካልእ ነገራት እውን ክንሕግዝ ንኽእል ኢና ብናልባት ኣብዚ ሕጂ እኳ ከምኡ ኣለኹን እምበር ኢኮመርስ ኣብ ምግባር እውን ይሕግዝ ነይረ ቀደም ሕጂ ግን ቁርብ ተለይ ምስ ስራሕ ቁርብ ኣብዝሕ ኢልና ኣለና እምበር ኦንላይን ሾፕ ጌርካ እውን ክግበረሉ ዝኽእል መንገድታት ኣሎ እዩ ግን ንዑ ክሕግዝዎ ዝኽእሉ ንፉዓት ኤርትራውያን መሊኦም እዮም ዘለዉ ኣብዚ እዋን እዚ ብኣይቲ ዝተመርቑ መዓት ኤርትራውያን እዮም ዘለውና so he has to take this seriously እዛ ውድድር ምስ ወደ ኤርትራ ኮፍ ኢሉ ሰለብሬት ምስ ገበረ ኮፍ ኢሉ ናቱ ቲም ክምስርት ክኽእል ኣለዎ ኣቦ ግርማይ ድማ ኣብዚ ቦታ እዚ ኣብ ተራ ክፃወት ክኽእል ኣሕዋቱ ተለኹም ገለ እንተለኹም ቢንያም ክገብሮ ኣይትፀበዩ ወዲ 24 ዓመት እዩ ሂስ ቱ ያንግ ኣብ ስፖርት እዩ ድማ ፎከስ ናቱ ስለዚ ኣብ ዙርዩ ዘሎ ሰብ እዩ ነዚ ማነጅ ክገብሮ ዘለዎ ኣብ ኩሉ ጉዳይ ድማ ሓገዝ ክትገብረሉ እንተኽኢልኩም ንስፖርተኛታት ናትና ንፅባሕ ዓብ ፅቡቕ ዝኾነ መንገዲ ክኾኖም ይኽእል ኣብ ኩሉ ዓይነት ስፖርት ድማ ፅኢልካ ከም ውልዕ ኢሉ እቲ ሰብ ንኽጠፍእ ክንደፍእ የብልና እንታይዳ ሓንሳ ምስ ተወልዐ ንሓዋሩ ተወሊዑ ዝነብር ትሽም ሌጋሲ ናቱ ናብ ወለዶታት ከም ሰግር ክንገብሮ ኣለና ከምኡ እንተኮይኑ ድማ ብሉፃት ስፖርተኛታት ክበቕሉና ዝኽእሉ እምበር ን2 ዓመት ፅቡቕ ነይሩ ቡ ገይሩ ዝርሳዕ እንተኮይኑ this is not fair ከምኡ ድማ ኣይንደልና ዘለና ኩልና ድማ በቢ ዘለናዮ ንቢንያም ይኹን ንካልኦት ስፖርተኛታት ኣብ ምሕጋዝ ድሕር ክንብል የብልናን እሳ ናይ መወዳእታ ሓንቲ ኣብዚኣ ናይ ሎሚ ስቴጅ ክትግለጽ እያ ቡ ጌርና What's coming up in tomorrow's stage? So tomorrow's stage 18, it is 179.5 kilometers with 3,100 meters of elevation. There are so ናይ ሎሚ stage 18 ማዓት ዓቐበትን ገቦን ዘለዎ እዩ that's why ድማ ንበዓል ቢንያም ዝኾኑ stage ኣይኮነን ዝተባሃለ ስለዚ ንሽተይ ክፋል ሪፖርት ክንብ ክንፍትና ከመይ ከም ዝኸደ በቲ ኮይኑ በቲ ግን ቢኒ ተነታ ሓምላይ ማልያ ናቱ ክትከውን ዓብይ ተስፋ ከም ዘሎ ግን ነዛ ተሪፍዋ ዘሎ ብሰላም ንኽውድእ ኣብ ኩልና ክነተባብዖ ክነጣቕዓሉ ክንደርፈሉ ሞራል ክንቦ ድማ ናይ ኩልና ስራሕ ኮይኑ ይስማዓኒ ወላ ሓንቲ ፍሉይ ዘረባ እውን ዘድልየ ኣይኮነን እምበር ናይ ሎሚ ኣርእስቲ እውን ኣብዚ ክውድእ ኣነ ፕሊዝ ላይክ ግበሩ ሼር ግበሩ ኮሜንት ፀሓፉ ከም ዝበልክኹም ምስ ዩቲብ ኣብ ብዙሕ ምትፍናነ ዘለኹ ፕላትፎርም ናቶም እዩ ምስ ዩቲብ ተባይስካ ዝውፃእ ነገር ዘሎ ማለት ሃልዩ ማለት ኣይኮነን there's nothing there is very little I can do ውሑድ ነገር የገብር ዝኽእል but still ዝኾነ እንተገይሮም ከዓ ክሕብረኩም እየ መቸም ካልእ ቻነል ክንገብር ንኽእል ኢና ግን ቀሊል ኣይኮነን ዋላ እሱ እውን ክቋፀሩ ንከም ዝኽእሉ በቲ ኮይኑ በቲ ግን ኣይተኹም ዝኾነ ክሳብ ዘሎ ኣብ ዘለና እንተዘየለ ፌስቡክ ክንቅፅል ንኽእል ኢና ብኤክስ ክንቅፅል ንኽእል ኢና that's why ድማ ትናተይ ሊንክታት ሂበኩም ዘለኹ ኣነ ድማ ምሶም ኮሚኒኬት ገብር ኣለኹ ዝከኣል ኩሉ ክገብር እየ ንሎሚ ግን ኣብዚ ክውድእ ንቢንያም ኣጆ ሃበሉልና ብሩኽ መዓልቲ የውዕሎ ፅፅቡቕ ንምንየሉ ኣብ ካልእ ኣርእስቲ ክሳብ ንራኸብ ነዚያ ልበዋ ክበኩም እየ እስኪ ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ መጀመርያ ነቲ መቑሸሽ ናቶም ኣብ ክንዲ ናይክ ጫማ ወይ ኣይፎን ቴሌፎን ክገዙ ዝፍትኑ ናይ ናይክ ብርኪ ወይ ናይ ኣፕል ብርኪ ንክገዙ ብመንገዲ ስቶክ ማርኬት ክምህሮም ኣለና ምክንያቱ እቲ ሓደ ዝዓርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ ካልኣይ ኣብ ትርፊ ግዜኦም ኣብ ክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና ኣርኣያ ክንኮኖም ኣለና ሳልሳይ ድማ ፅባሕ ንጎ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ንእምኖም ኩሉ ግዜ ድማ ንመሃሮም ነዚ እንተርኢናዮም ንሙሉእ ሂወቶም ክቕፅልዎ እዮም ነዚ ክሕግዝ ዝኽእል ፕሮግራማት ኣለና